مزبعي حزك مزكي مزبعي حزك مزكي መንፈሳዊ ጻውዒት ዓመታዊ ክብረ በዓል ገዳም ቅድስት ማርያም ወቅሮም ባስነይቲ 2021 ሰነ ብዝለዓለ ማዕርግ ክኽበር እዮም ኣብ ዞባ ማእኸል ወረዳ ባስነይቲ ጣብያ ምስዕማ ካብ ከተማ ነበለት ንገጽ ሰሜን ምብራቕ 7 ኪሎ ሜትሮ ተጓዒዝኻ ዝርከብ እዮም ሙሉእ ብሙሉእ ካብ ከውሒ ተፈልፊሉ ዝተሃነጸ ኣብ ዘበነ ንግስነት ሃጸይ ልብነ ድንግል ዝተገደመ 9 ውሽጣዊ ክፍልታትን 44 ዕምድን ዘለዎም ውቁር ገዳማት ትግራይ ዝተሃነጽሎም እብነ አድማስ ንምስክርነት ዝሓዘም ጥንታዊ ታሪኽ ዝነግር መጽሓፍ ወንጌል ዘወርቅን ፈውሲ ነባዒት መስቀልን ዘካተተ ጥንታዊ ገዳም እዮም 2021 ሰነ ኣብ እንዳ ማርያም ውቅሮ ንጋነ ይብለለዎም መምሕዳር ሰበካ ጉባኤን ዓበይቲ ዓድን ገዳም ቅድስት ማርያም ውቅሮ እምባስነይቲ